ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 24 መስከረም ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ማክዳ ሓጎሴ፣ ብቐንዲ ነጥብታቱ ድማ ክፍልም። ኣብ ኤርትራ ቁጽሪ ሓራምዝ ኣፍሪቃ እናሰሰነ ይመጽእ ኣሎ። ኣብ ንኡስ ዞባ ጊንዳዕ ብወፍሪ ሓምላይ ልምዓት ዝምስገን ስራሕ ተዓሚሙ። ኤርትራ ነበርቲ ኢጣልያ ውዳቤታቶም ብምሕያል ሃገራዊ ኣበርክቶኦም ከም ዘዕዝዙ ገሊጾም። ቻይና ንስሉሳዊ ጸጥታዊ ውዕል ኣሜሪካ፣ ብሪጣንያን ኣውስትራልያን ዘለዋ ተቓውሞ ገሊጻ። ኣብ ደሴታት ካናሪ ዝተኸስተ ነትጒ እሳተ ጎመራ ሎሚ ንሻድሻይ መዓልቲ ቀጺሉ። ኣልጀርያ ክሊ ኣየራ ንምንቅስቓስ ነፈርቲ ሞሮኮ ከም ዝኸልከለት ኣፍሊጣ። ዝርዝር ዜና። ኣብ ኤርትራ ኣብ ዝሓለፈ 30 ዓመታት ብዝተኻየደ ጻዕርን ብዝተወስደ ዕቱብ ስጉምትታትን ቁጽሪ ሓራምዝ እናሰሰነ ይመጽእ ኣሎ። ጋዜጠኛ ኢሳቅ መሓርን ሰኣላይ ተፈሪ ተኽለን ንዘዳለውዎ ትሕዝቶ ዶኒካ ጸሃየ ከተቕርቦ እያ። ኣብ ሃገርና ቁጽሪ ሓራምዝ እናሰሰነ ይመጽእ ከም ዘሎ ካብ ሞያውያን ሕርሻን ጓሶትን ዝተረኽበ ሓበሬታ የነጽር። ኣብ 1997 ብነፋሪት ተሰንዩ ብዝተኻየደ መጽናዕቲ፣ 15 ጥራይ ዝነበረ ቁጽሪ ሓራምዝ ኣብ ኤርትራ ጽጹይ መጽናዕቲ ምክያድ ኣገዳሲ እኳ እንተኾነ፣ ኣብዚ እዋን እዚ ካብ ንኡስ ዞባ ሃይኮታ ክሳብ ሩባ ሰቲት ኣብ ዝዝርጋሕ 44,000 ሄክታር ሕዛእቲ ሓርማዝ፣ እቲ ቁጽሪ ካብ 150 ክሳብ 200 በጺሑ ከም ዘሎ እዩ ዝግለጽ። ምስ ምስሳን ቁጽሪ ሓራምዝ፣ ምንጪ ማይ ንምንዳይ ኣብ መንጎ ሓረስቶትን ሓራምዝን ብዝፍጠር ግጭት፣ ኣብ ህይወት ሰብን ሓራምዝን ክስዕብ ዝኽእል ሓደጋታት ንምውጋድ፣ ኣብቲ ንሓራምዝ ተባሂሉ ዝተተኽለ ከባቢታት እኹል ምንጪ ማይ ክዋደድ ሞያውያን ሕርሻን ጓሶትን የዘኻኽሩ። ኤርትራ ሰሜናዊ ጫፍ ዝርግሐ ሓራምዝ ኣብ ኣፍሪቃ ምዃና ዝሕብሩ ክኢላታት፣ ቁጽሪ ሓራምዝ ብደረጃ ኣፍሪቃ እናንቆልቆለ ኣብ ኤርትራ እናሰሰነ ምምጽኡ፣ መርኣያ ናይቲ ንተፈጥራዊ ጸጋታት ዝግበር ዕቃበን ናብዮትን ከም ዝኾነ እዩ ዝሕበር። ኣብ ኣህጉር ኣፍሪቃ ኣብ ዝሓለፈ 10 ዓመታት ልዕሊ 100,000 ሓራምዝ ብሃድንን ካልእ ምኽንያታትን ከም ዝሞቱ ጸብጻባት የነጽሩ። ኣብ ሃገርና እውን ብሰንኪ ምስ ሰብ ዝፍጠር ጎንጺ፣ እዚ ተርእዮ እዚ ሓሓሊፉ ከም ዝኽሰት እዩ ዝግለጽ። ነዚ ብምግታእ፣ ቀጻልነት ምስሳን ሓራምዝ ንምርግጋጽ ድማ፣ ጠንቅቲ ኣብ መንጎ ሰብን ሓራምዝን ዝፍጠር ጎንጺ ተለልዩ ፍታሕ ክናደየሉ ይግባእ። ኣብ ዞባ ማእከል ካብ 23 ነሓሰ ኣትሒዙ ክሳብ 6 መስከረም ኣብ 13 ንኡስ ዞባታት ዝተኻየደ ዳህሳስ ተጠቃምነት ዓይኒ ምድሪ ብ22 መስከረም ወደብትን መሻርኽቲ ኣካላትን ኣብ ዝተረኽብሉ ተገምጊሙ። ወከልቲ ንኡስ ዞባታት ኣብ ዘቕረብዎ ጸብጻብ፣ ሳላ ዝነበረ ልዑል ምትሕብባርን ምውህሃድን ኣመሓደርቲ ከባብን ካልኦት ናይ ስራሕ መሻርኽትን፣ እቲ መደብ ብጽፉፍ ኣገባብ ከም እተሳለጠ ገሊጾም። ንሳቶም ኣብ ዝሃብዎ መብርሂ፣ ተዓጽዩ ዝጸንሐ ገዛውቲ ዳህሳስ ንምክያድ ዝተዋህበ ግዜ ምሕጻሩ፣ ኣብ ገለገለ ከባቢታት ድማ ልክዕ ሓበሬታ ናይ ዘይምሃብ ተርእዮ ገለ ካብቶም ዘጋጠሙ ብድሆታት ምዃኖም ኣብሪሆም። ኣብ ጨንፈር ሚኒስትሪ ጥዕና ዞባ ማእከል ሓላፊ ኣሃዱ ከባብያዊ ጥዕና ኣቶ ኣብርሃም በላይ፣ እቲ ዝተኻየደ ዳህሳስ ዓቢ ተመክሮ ዝተቐስሞ ዕዉት ምንባሩ ብምጥቃስ፣ ኣብ ቀጻሊ ኣብ ማዕከን ሓበሬታ ዳታ ቤዝ ኣትዩ ምስ ተጻፈፈ ብመልክዕ ጸብጻብ ናብ ዝምልከቶም ኣካላት ክዝርጋሕ ምዃኑ ኣፍሊጡ። ኣብ ምምሕዳር ዞባ ማእከል ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ገብረሃንስ ወልደጊዮርጊስ ድማ፣ እቲ ዝተኻየደ ዳህሳስ ኣካል ናይቲ ዝሰላሰል ዘሎ ኮምሰረቶ ሓበራዊ መደባት ጽሬት ምዃኑ ብምጥቃስ፣ ኣብ መጻኢ ከምዚ ዝኣመሰለ ዳህሳሳት ንምክያድ ብደረጃ ዞባ እኹል ዓቕሚ ከም ዘሎ ዘመስከረ ስራሕ ከም ዝኾነ ሓቢሩ። ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ኣብ ከተማ ከረን ንስንኩላን ዘገልግል ማእከል ምንቅስቓስ ኣካላት ከፊቱ። ወኪል ኤሪና ተስፋ ሚካኤል ገብረየስ ንዘዳለዎ ጸብጻብ ዮናስ ኣብርሃም ከቕርቦ እዩ። ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ኣብ ከተማ ከረን ማእከል ምንቅስቓስ ኣካላት ከፊቱ። ብ17 መስከረም ኣብ ዝተኻየደ ናይ ምምራቕ ስነ ስርዓት፣ እቲ ማእከል ኣብ ጀርመናዊት ከተማ ስቱትጋርድ ዝርከብ ጨንፈር ማሕበር ምስ መሻርኽቱ ብምትሕብባር ብዝገበሮ ኣበርክቶ ከም ተዋደደ ተገሊጹ። ሓላፊ ክፍሊ ተሃድሶን ዳግመ ምውሃድን ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣቶ ኣብርሃም ክፍለጽዮን ኣብ ዘስምዖ ቃል፣ እቲ ማእከል መቐጸልታ ናይቲ ጠለባት ስንኩላን በብመድረኹ ንምምላእ ክካየድ ዝጸንሐ ጻዕሪ ምዃኑ ብምጥቃስ፣ ንስንኩላን ብሓፈሻ፣ ነቶም ድርብ ስንክልና ዘለዎም ድማ ብፍላይ ኣገዳስነቱ ዕዙዝ ምዃኑ ኣብሪሁ። እቲ ንስንኩላን ቀዳምነት ብምሃብ ዝጅመር ኣገልግሎት፣ ምስ ግዜ ንኻልኦት ኣካላት ሕብረተሰብ ክፉት ንምግባሩ ሓሳብ ከም ዘሎ ኣቶ ኣብርሃም ብተወሳኺ ኣነጺሩ። ኣባል ጨንፈር ማሕበር ሓርበኛታት ስንኩላን ኣብ ስቱትጋርድ ኣቶ ፍጹም ወልደጊዮርጊስ ብግድኡ፣ እቲ ተዋዲዱ ዘሎ ማእከል ነቶም ብዓረብያ ይኹን ብምርኩስ ውሱን ምንቅስቓስ ጥራይ ክገብሩ ዝጸንሑ ስንኩላን፣ መላእ ኣካላቶም ንምንቅስቓስ ዘኽእሎም ዘበናዊ ናውቲ ዓጢቑ ስለ ዘሎ፣ ኣብ ጥዕንኦም ዓቢ ኣስተዋጽኦ ከም ዝህልዎ ጽኑዕ እምነቱ ገሊጹ። ኣብቲ ኣጋጣሚ ዝተረኽቡ ሓርበኛታት ስንኩላን ኣብ ዝሃብዎ ርእይቶ፣ እቲ ማእከል ንዘለዎም ናይ ጭዋዳታት ጸገማት ኣብ ምፍታሕን ኣእምሮኦም ኣብ ምሕዳስን ልዑል ተራ ከም ዘለዎ ሓቢሮም። ኣብ ከተማታት ኣስመራን መንደፈራን ተመሳሳሊ ማእከላት ከም ዘሎ፣ ኣብ ካልኦት ከተማታት ንምኽፋት ድማ መደብ ምህላዉ ካብቲ ማሕበር ዝተረኽበ ሓበሬታ የነጽር። ኣብ ንኡስ ዞባ ጊንዳዕ ምምሕዳራት ከባቢ ነፋሲትን ለዓይተንን ብወፍሪ ሓምላይ ልምዓት ዝተተኽለ ኣግራብ ብዝግበረሉ ዘሎ ምክትታልን ሓለዋን ኣብ ጽቡቕ ኩነታት ከም ዝርከብ ተሓቢሩ። ነበርቲ ንኤሪና ኣብ ዝሃብዎ ሓበሬታ፣ ዝባደመ ከባቢኦም ናብ ሓምላይ ንምቕያር ውዳቤታቶም ኣሓይሎም ዘሰላስልዎ ንጥፈታት ምዕቃብ ሓመድን ማይን ብሓፈሻ፣ ምፍዋስ ማይ ኩዖታትን ምትካል ኣግራብን ድማ ብፍላይ ዝምስገን ውጽኢት ከም ዝረኸብሉ ገሊጾም። ኣብ 2019 ካብ ዝተተኽለ 14,000 ኣግራብ እቲ ኣስታት 60 ሚእታዊት ከም ዝጸደቐ ዝሓበረ ኣመሓዳሪ ምምሕዳር ከባቢ ለዓይተን ኣቶ ኢብራሂም ሑሴን፣ ኣብ 2020 ኣብ ዝተተኽለ 7,000 ፈልስታት እቲ ናይ ምጽዳቕ መጠን ናብ 85 ሚእታዊት ክብ ከም ዝበለ ብምጥቃስ፣ ሎሚ ዓመት ንዝተተኽለ ኣስታት 14,000 ኣግራብ ዘድሊ ክንክን ይግበረሉ ከም ዘሎ ኣብሪሆም። ኣብ ምምሕዳር ከባቢ ነፋሲት ድማ ኣብ 2020ን 2021ን ልዕሊ 312,000 ሜትሮ ቅናታዊ ዛላታትን 379 ሜትሮ ኪብ ከትርን ክስራሕ እንከሎ፣ ኣስታት 71,000 ንፈልሲ ዝኸውን ጎዳጉዲ ከም እተዃዕተ፣ 28,000 ፈልስታት ከም እተተኽለ፣ ካብ ሰይድቺ ክሳብ ነፋሲት ኣብ ዝርከብ 8 ኪሎ ሜተር ጽርግያ ድማ ናይ ጽገና ወፈራታት ከም እተኻየደሉ ወኪል ኤሪና ሓቢሩ። ኣብ ዝተፈላለየ ከተማታት ኢጣልያ ዝነብሩ ኤርትራውያን፣ ብምኽንያት ዝኽሪ መበል 60 ዓመት ምጅማር ብረታዊ ቃልሲ ህዝቢ ኤርትራ ኣብ ዘካየድዎ ጽምብላት፣ ሰላም ዝሰፈና ብልጽግቲ ሃገር ንምህናጽ ውዳቤታቶም ከም ዘሐይሉን ሃገራዊ ኣበርክቶኦም ከም ዘዕዝዙን ገሊጾም። ካብቲ ቦታ ንዝበጽሓና ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። ኤርትራውያን ነበርቲ ኢጣልያ ብምኽንያት ዝኽሪ መበል 60 ዓመት ምጅማር ብረታዊ ቃልሲ ህዝቢ ኤርትራ ኣብ ዘካየድዎ ጽምብላት፣ ውዳቤታቶም ብምሕያል ሃገራዊ ኣበርክቶኦም ከም ዘዕዝዙ ገሊጾም። ኣብ ከተማታት ሮማ፣ ቦሎኛ፣ ክታንያ፣ ቨሮናን ባሪን ዝቕመጡ ዜጋታት፣ ብ19 መስከረም ዝኽሪ ኣልማዛዊ ኢዮቤልዩ ባሕቲ መስከረም ኣብ ዝጸንበልሉ፣ ቅድሚ 60 ዓመታት ዝተጀመረ ብረታዊ ተጋድሎ፣ ኣብ 1991 ናጽነት ብምርግጋጽ ብዓወት እኳ እንተተዛዘመ፣ ሰላም ዝሰፈና ብልጽግቲ ሃገር ንምህናጽ ዝብል መልእኽቲ ባሕቲ መስከረም ንምትግባር ድልውነቶም ኣረጋጊጾም። ኣብ ሮማ ኣብ ዝተኻየደ ናይ ዝኽሪ መደብ፣ ኣምባሳደር ኤርትራ ኣብ ኢጣልያ ኣቶ ፍስሓጽዮን ጴጥሮስ ንቦታን ትርጉምን ባሕቲ መስከረም ኣብ ታሪኽ ቃልሲ ህዝቢ ኤርትራ ንናጽነት ድሕሪ ምብራህ፣ ኤርትራውያን ኣብ ዝሃለና ሃሊና ብስጡም ሓድነት ኩሉ መዳያዊ መደባት መኸተ ንምድንፋዕ መብጽዓና እንሐድሰላ ዕለት ምዃና ኣዘኻኺሩ። ኣብ ከተማታት ቦሎኛ፣ ክታንያ፣ ቨሮናን ባሪን እውን ብሓለፍቲ ውዳቤታት ተመሳሳሊ መግለጺታት ቀሪቡ። ኣብተን ዝተረፋ ከተማታት ኢጣልያ ዝነብሩ ዜጋታት እውን ዝመጽእ ሰንበት 26 መስከረም ተመሳሳሊ ጽምብላት ንምክያድ ምድላዋቶም ከም ዘጻፈፉ እቲ ካብ ቤት ጽሕፈት ህዝባውን ኮማውን ጉዳያት ኣብ ኢጣልያ ዝበጽሓና ሓበሬታ ኣፍሊጡ ኣሎ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዝና ክንምለስ ኢና። ኣብ ዜናታት ወጻኢ፣ ኣሜሪካን ብሪጣንያን ወተሃደራዊ ዓቕሚ ኣውስትራልያ ብሓፈሻ፣ ሓይሊ ባሕሪ ድማ ብፍላይ ንምድንፋዕ ዝበጽሖ ስምምዕ ንጸጥታ ዞባ ኤስያ ኣብ ሓደጋ ዘእቱ ምዃኑ ቻይና ገሊጻ። ኣመሪካ፣ ብሪጣንያን ኣውስትራልያን ብ15 መስከረም ዝኸተምኦ ጸጥታዊ ውዕል ንኣውስትራልያ ዝተራቐቐ ሳብማሪናት ንምስራሕ ዘቃለለ ምንባሩ ይዝከር። ይቕሬታ፣ ዘጠቓለለ ምንባሩ ይዝከር። እቲ ስሉሳዊ ውዕል ውድድር ሸመተን ምምዕባልን ኣጽዋር ክኽተል ከም ሳዕቤኑ ድማ ኣብ ኤስያ ጸጥታዊ ስግኣት ክፈጥር ከም ዝኽእል ኣፈኛ ሚኒስትሪ ጉዳያት ወጻኢ ቻይና ኣረዲኦም። እቲ ውዕል ብቐንዱ ንወተሃደራዊ ገስጋስ ቻይና ንምክትታል ዝዓለመ ከይኮነ ከም ዘይተርፍ እዮም ወተሃደራውያን ተንተንቲ ክእምቱ ጸኒሖም። በዚ ድማ ኣብ መንጎ ቻይናን ሃገራት ምዕራብን ዝጸንሐ ፍልልያት መሊሱ ከግፍሖ ከም ዝኽእል ይጥቀስ። ቻይና ሃገራት ምዕራብ ብሓፈሻ፣ ኣመሪካ ድማ ብፍላይ ኣብ ዞባ ኤስያ ንእትገብሮ ምትእትታው ብትሪ ከም እትቃወሞ ይሕበር። ኣብ ደሴታት ካናሪ ዝተኸስተ ነትጒ እሳተ ጎመራ ሎሚ 24 መስከረም ንሻድሻይ መዓልቱ ከም ዝቐጸለ ተገሊጹ። ብሰንኪ እቲ ሓደጋ ኣብ ትሕተ ቅርጺ ብሓፈሻ፣ መንበሪ ኣበይቲ ድማ ብፍላይ ዝወርድ ዕንወት ብዕጽፊ ከም ዝወሰኸ ዝገልጹ ሰብ መዚ ስጳኛ፣ ኣስታት 10,000 ሰባት ከም እተመዛበሉ ረዲኦም። እቲ ነትጒ ናብ ካልእ ከባቢታት ስጳኛ ክልሕም ከም ዝኽእል እዮም እቶም ሰበ ስልጣን ዝገልጹ ዘለዉ። እዚ ከምዚ ኢሉ እንከሎ፣ ብሰንኪ እቲ ነትጒ ናብ ኣየር ዝተፍእ ዘሎ ጽዑቕ ዒግታ ትኪ፣ ጥዕናዊ ሳዕቤናቱ ቀሊል ከም ዘይከውን ክኢላታት ጥዕና ስጳኛ የጠንቅቑ ኣለዉ። እዚ ኣብ ደሴታት ካናሪ ተኸሲቱ ዘሎ ነትጒ፣ ኣብ ዝሓለፈ 50 ዓመታት ኣብተን ደሴታት ካብ ዘጋጠመ ተመሳሳሊ ሓደጋታት እቲ ዝበርትዐ ምዃኑ ጸብጻባት ይጠቕሱ። ዝበዝሐ ካብቲ ኣብ ስጳኛ ዝኽሰት ሓደጋታት እሳተ ጎመራ ኣብ ደሴታት ካናሪ ከም ዘጋጥም እቶም ጸብጻባት ብተወሳኺ ይሕብሩ። ክቡራትን ክቡራንን ተኸታተልትና፣ ሓፈሻዊ ዜና በዚ ዛዘም፣ ምስ ተርፉ መደባትና ክንገድፈኩም ብወገንና ብሩኽ መዓልቲ።